ደጋጊምኪ ድመቂ ከም ሓቂ ሓደ ግዜ ኣብ ህይወትና ክንኣምኖም ወይ ክንቅበሎም ዝኸብዱና ነገራት የጋጥሙና እዮም ብፍላይ ከዓ ካብቶም ኮታ ኣይጸልሙናን ኢልና ዝኣመንናዮም ሰባት ጥልመት ምስ በጽሕና ኣዝና ክንጉዳእ ክንሓዝንን ክንጉህን ንኽእል ኢና ኮይኑ ግን ብጥልመት ዝኣመንናዮም ሰባት ተሃሲና ኣብቲ ዝተጓድአናሉ እዋን ክንግንዘቦ ዘይከኣል ሓደ ሓቂ ኣሎ ሓደ ግዜ ገለ ሰባት ካብ ህይወትና ንስእን ወይ ክርሕቑና ዝግበር ኣምላኽ ዝበለጸ ነገር ከጋጥመና መገዲ ስለ ዝጸርገልና እዩ ነዚ ድማ ስዒበ ዘቕርበልኩም ናይ ሓንቲ ሓፍትና ሙሉእ ዛንታ ብምስማዕ ከተረጋግጹ ትኽእሉ ኢኹም ዝኸበደ ጥልመት ንዓይ በቲ ስቓይ ኣሕሊፉ ግን ካብ ሓደጋ ትሪፉ ናብቲ ዝበለጸ ጫፍ ሓጎስ ከም ዝመርሓኒ ኣብ ዛንታይ ክትርእይዎ ኢኹም ኢላትና ኣላ ኽብርቲ ሓፍትና ሰላምኩም ይብዛሕ ኽቡራት ተዓዘብቲ ሎሚ እውን ከምቲ ልሙድ ልቢ ዝትንክፍ ብዙሕ ትምህርቲ ዝሓዘ ካብ ቃንዛ ናብ ተስፋ ዝተሰጋገረ ሓቀኛ ዛንታ ሒዝናልኩም መጺና ኣለና እዚ ዛንታ እዚ ብዛዕባቲ ልዕሊ ሓፍታ ዝኣመነታ መሓዛን ብዛዕባቲ ሙሉእ ህይወታ እናፍቀረቶ ከም ትነብር ዝኣመነቶ ፍቃሪያን ጥልመት እዩ ግና ዛንታ ጥልመት ዘይኮነስ ዛንታ ሓቀኛ ሓጎስ ምርካብ እውን እዩ ነዚ ዛንታ እዚ ክሳብ መወዳእታ ክትከታተልዎ ንዓድምኩ ቅድሚ ናብቲ ዝርዝር ትሕዝቶና ምእታውና ንቐጻሊ ከምዚኦም ዝበሉ መሃርቲ ዛንታታት ቀልጢፎም ንኽበጽሑኩም ነዚ ቻነል ሰብስክራይብ ብምግባር ቤተሰብ ኩኑ ናትኩም ደገፍ ንዓነ ዓብዪ ሓይሊ እዩ እሞ ፕሊዝ ሰብስክራይብ ኦን ላይክ ግበሩ ሕጂ ግን ናብ ሙሉእ ትሕዝቶ ክነብለኩም ሰናይ ምክታል ሰላም ንዓይ መሓዛይ ጥራይ ነበረትን ማንታ ሓብተያ ነይራ እንተበልኩ ምግናን ኣይኮነን ታሪኽ ምሕዝነትና ሓደ ኢሉ ዝጀመረ ካብቲ ንኡስ ዕድሜና ኣብቲ ጸበብቲ ጎደናታት ዝበዝሖ ገዛውትና ብሓባር ንፃወት ኣብ ዝነበርናሉ እዋን እዩ ካብ ንእስነትና ትሒዝና ክልቴና ብተፈጥሮና ተፈላለና ኢና ነርና ኣነ ህድእ ዝበልኩን ሓፋርን ክኸውን ከለኹ ሰላም ግና ሕውስቲ ደፋር ኣብ ቤት ትምህርትና ኾነ ኣብ ገዛውትና ኩሉ ሰብ ዝፈትዋን እያ ነይራ ይኹን እምበር እዚ ፍልሊና ምሕዝነትና ዝበትኮ ዘይኮነስ ነቲ ዝምድናና ዝያዳ ዘደልድሎ ነበረ ኣብ ቤት ትምህርቲ ኣብ ሓንቲ ወንበሪና ኮፍ ንብል ነርና ካብ ዕለታት ሓደ መዓልቲ ክላስ ሙሉእ ጸጥ ኢሉ እናተኸታተለ ከሎ ክልቴና ግና መምህር ከይሰምዐና ብሕሹኽታ እናዕለልና ነርና ሽዑ ኣነ ስሓቕ መሊቑኒ ስርንቕ ኢለ ስሓቅኩ እቲ መምህር ንኽልቴና ካብ ክላስ ኣውፅኡ ወለድና ሒዝና ክንመጽእ ናብ ክላስ ከም ዘይነኣቱ ገሊጹ ኣባረረና ኣነ ስድራይ እንተደኣ ሰሚዖም እንታይ ክገብሩ ንኸም ዝኽእሉ ስለ ዝፈልጥ ክሳብ ዒንተይ ዝቐይሕ ነበዕኹ ግና ሳላዲ ኣነ ሰላም ንኽልቴና ዝተወሓሰትና ስድራይ ከይፈለጡ ካብቲ ዝፈራሕኽዎ ሓራ ኾይነ ነይረ ምስ ሰላም ኩሉ ነገር ማለት ሓሳባትና ባህግታትና ፍርሕና ናይ ገዛና ምስጢር ከይተረፈ ንካፈል ነርና ኣነ ኣብ ትምህርቲ ብልጫ ዝወስድ ስለ ዝነበርኩ ንሰላም እናቕዳሕኹ ካብ ክፍልና ክፍሊ የሳግራ ነይረ ንሳ እውን ንዓይ ኣብ ግዜ ፍርሐይ ተደፋፍረኒ ካብ ወዳት መማህርትና ትከላኸለለይ ክንዮ መሓዛ ከም ዓባይ ሓፍተያ ነይራ ኣብ ክላስ መምህር ምስ ዝሓተኒ እሞ መልሱ እናፈለጥኩ ክንሰይ ብሕፍረት ክርበሽ ከለኹ ሰላም ብትሕቲ ወንበር ኢደይ ትጭብጦ ብዒንታ ኣይትፍርሒ ትኽእል ኢኺ ኢላ ተተባብዐኒ ብሰንኪ ዘናትና ደረት ዘይብሉ ምቅርራብ ስድራ ቤትና እውን ተቐራሪቦም ከም ሓደ ስድራ ኮይኖም ነይሮም ኣደይ ንሰላም ኮንጓላያ ትርያ ኣዲኣ ንሰላም እውን ንዓይ ከምኡ በዓላት ምስ ዝመጽእ ቡን ምስ ዝፈልሕ ወይ ዝኾነ ጸገም ምስ ዘጋጥም ክልቲኡ ስድራ ቤት ከይተፈላለዩ ብሓባር እዩ ተሓልፎ ነይሩ ኣደይ ነፍሲ ወከፍ ኣብ ዝረኣየትና እዘን ኣዋልድ እዚአን እኮ ካብ ሓደ ማህፀን ዝወፃየን ዝመስላ ፍቕረን ኣምላኽ የጽንዓለን ትብለና ነይራ ዕድመና ደፋእና ብዝኸድና ናይ ሃይስኩል ተምሃሮ ምስ ኮንና እውን ፍቕርና ምትሕልላይና ኣዝዩ ወሰኸ እምበር ኣይዝሓለን ግና ካብ ዕለታት ሓደ መዓልቲ ሰላም ደገ ዘለዎ ኣሕዋታ ከም ዝበልዋ ስግረዶብ ክተምርሕ ከም ዝወሰነት ብንብዓተ ሰንያ ክንፋላለ ምዃንና ነገረትኒ ኣነ ዋላኳ ክሕግዘኒ ዝኽእል ሰብ ከምዘየሎ እንዳፈለጥኩ ኣብ ርእሱይ ድማ ናብ ኮሌጅ እቱ ልዑል ነጥቢ ከምፅእ ከም ዝኽእል ርግፀኛ እንተነበርኩ ካብ መሓዛይ ንዘይምትራፍ ኢለ ምስኣ ስግረዶብ ክወፅእ ተሰማማዕኹ ናተይ ወለዲ ከም ዘይሰዱኒ ስለ ዝፈለጥኩ ክነግሮም ኣይደልኹን ናይ ሰላም ወለዲ ግን ይፈልጡ ስለ ዝነበሩ ክልቴና ነቲ ሓሳብ ምሰምፃናዮ ብንብዓት እዮም ተሰናቢቶምና ኣብቲ ንብገሰላ ምሸት ኣዲኣን ሰላም ንኽልቴና ኣብ ሕቑፋ እትያ እናነብዐት ሓደራ ክንደቀይ ክልቴኽን ሓንቲ ኢኽን ሃናን ሰላም ሓልውያ ሰላም እውን ንሃና ሓልውያ በለትና እቲ ናብ ኢትዮጵያ ንምእታው ዝገበርናዮ ስግረዶብ ንዘለዓለ መንብኡ ምረይ ተሳኢሉ ዝነብር ሕማቕ ተዘክሮ እዩ ኣብ ግዜ ለይቲ እንዳጸንሐ
ካብ ርሑቕ ዝቃላሕ ድሃይ ብሮት እናሰማዕና ብቕልጡፍ እናሰጎምና ልብና ብኣፍና ክሳብ ትወፂና ተጓዒዝና ነርና። ሃና እዚ ድምፂ ጥይት ትሰምዕዮ ደለኺ ኢላ ሰላም ተሓተኒ ብሕሽኽታ ኣጻብዕተይ ብሓይሊ እናጨበጠት እወ ሰላመይ ግን ክንሓልፎ ኢና ኣጆኹይ ኣይትፍርሒ ብሓባር ኢና ዘለና በልክዋን ነፍሰይ እውን ከተባብዕና ፈተንኩ እግሪ ቶመስገርት እናረገጽና ነቲ ደቡ ሰላም ሰገርና ክልቴና ብሓጓስ ተሓቋቂፍና ከም ህፃን ጨደርና ናብቲ መዓስከር ስደተኛታት ምስኣተና እቲ ዝተሰምዐና ዓረፍቲ ናጽነትን መግለጺ ይነበሮን ኣብቲ መዓስከር ስደተኛታት ብዙሕ ይጸናሕናን ድሕሪ ቁርብ ዋርሕ ናብ ከተማ ኣዲስ ኣበባ ምስ መጻና ኣብ ሓንቲ ንእሽቶን ጸባብን ክፍለ ተኻሪና ክንነብር ጀመርና። ኣዲስ ኣበባ ናይ ብዝሒ ህዝብን ተሽከርከርትን ጫውጫውታ ሓደሽቲ ሰባት ሓድሽ ቋንቋ ስምዓላ ዓባይ ከተማ እያ። ግና ክልቴና ብሓባር ስለ ዝነበርና ዝኾነ ጸገም ኣይተሰምዐናን። ኣብ ወፃእ ዝነብሩ ዝማድና ይሕውልልና ስለ ዝነበሩ ስራሕ ክንጅምር ኣይንደልን ነርና። ወላ እኳ እቲ ዝሕወለላ ዝነበረ ገንዘብ ናይ ሰላም ዝበዝሕ እምበር ብሓባር ኢና ንጥቀመሉ ነርና። ናተይ ናትክ ዝበሃል ነገር ኣይነበረን። ዝበዝሐ ወፃኢታት ማለት ናይ ክራይ ገዛ፣ ናይ ምግቢ፣ ናይ መዘናግዕን ክዳውንትን ከይተረፈ ንሳ እናሸፈነቶ ሓንቲ መዓልቲ ሕማቕ ገጸ የርአየትንን ወይ ኣደሪዓትን ኣይትፈልጥን እኳ ደኣ ሕማቕ ከይስምዐኒ እናተሰከፈት ሕልፈ ክትገብረለያ ትፍትን ነይራ። ምስ መሓዛይ ዘይኮነ ስልክዕ ምሰደይ ከም ዘቕመጥ ዘለኹ ኮይኑ ክስምዐኒ ትገብር ነይራ። እዚ ዝመስል ነይሩ እቶም መንጎና ዝነበረ ፍጹም እምነትን ምትሕላይን። ሓንቲ ፍርናሽን ፂፍና ኣብ ሓደ ቢያት እናበልዓና ብዛዕባ መጻኢና ብዛዕባ ኣውሮጳ ምእታው ብዛዕባ እቲ ክረኽቦ ንሓልሞ ፍቕሪ ንዕልል ነርና። ኣብ ኣዲስ ኣበባ ንሓደ ዓመት ዝኣክል ምስ ተቐመጥና ኣሕዋታን ሰላም ኣብ ኢትዮጵያ ኮይና ፕሮሰስ ከም ዘይሰልጣ ናብ ካምፓላ ክትወፅእ ስለ ዝሓብርዋ ግዲ ናብ ዩጋንዳ ካምፓላ ብዘይ ሕጋዊ መንገዲ ክንገዓዝ ነርና። ናብታ ዝደለናየ ሃገር ንምብጻሕ ጥምየትን ጽምእን ንፋስ በረኻ እናገረፈና ብሓባር ካልእ ስግሮ ዳግማይ ስደት ተበገስና። ኣብቲ ጽንጉር ጉዕዞ ብሓባር ጽሚእና ብሓባር ጥሚና ንብዓትና እናደራረዝና ኣጆኹና ተባሃልና ነቲ ኩሉ መገከራ ሓሊፍናዮ። ሰላም ንዓይ መሓዛይ ጥራይ ኣይነበረትን ሓብተይ ጸጋዐይ ከምኡውን መስትያት ናይቲ ዝሓለፍክዎ ስቓያ ነይራ። ኣብቲ ድምፂ ሞተር መኪና ጥራይ ይስማዓሉ ኣብቲ ስቕታ ፍርሕን ናይ ሞት ሃዋህውን ዝመልኦ በረኻ ሃና ኣይትጨነቒ ብሰላም ክንበጽሕ ኢና እናበለት ተስፋ ትህበኒ ነይራ። እታ ንጓዓዘንላ ዝነበርና መኪና ተባላሽያ ኣብ ማእኸል በረኻ ደው ምስ በልና ህይወትና ዘብቅዐት መሲሉ ፍርሒ ተሰምዐኒ። ሰላም እቶም ኣስገርቲ ጨካናት እዮም። ኣብዚ በረኻ ሓዲጎምና እንተኸይዶም እንታይ ክንገብር ኢና? እንቶመይትና ኸ ኣደይ እንታይ ክትከውን እያ? በልክዋ ብንብዓ ተሰኒየ። ንሳ ግን ንገዛእ ርእሳ ተቢዓ ኸተታበብዕ እንትፍትን ነበረት። ኣይፋልክን ሃና ብህይወት ክንወፅእ ኢና። ኣብ ካምፓላ ምስ በጻሕና ኩሉ ዝጸልማት ታሪኽ ክኸውን እዩ። ሓቢርና ክንነብር ሓቢርና ህይወትና ክንልውጥ ኢና። ንሕና ንበይንና ኣይኮናን ምረቓ ወለድናን እግዚኣብሔር ምሳና ኣሎ ኢላ ሓቦን ተስፋን ክሰንቕ ትገብረን ነበረት። እቲ ቓል ኪዳን ምሕዝነት እቲ ኣብ ማእኸል በረኻ ኣብ ትሕቲ ጽላል ሞት ዝተኣትወ ኣብ መከራ ዝተኣሳሰረ ጽኑዕ መስል ነይሩ። ኣብ ከተማ ካምፓላ ምስ በጻሕና እቲ ዝነበረና ጽቡቕ ዝምድና ካብ መዓልቲ ናብ መዓልቲ እናደልደልደ ይመጽዩ። ካብ ውሽጢ ከተማ ርሕቓቕ ዝበለ ግን ኣዲስ ኣበባ እናሃለና ካብ ዝነበረትና ዝሐሸት ገዛ ተኻሪና ብሓባር ክንነብር ጀመርና። ኣብ ጉዕዞ ስደት ካብ ዝተምሃርክዎ ሓደ ዓብዪ ትምህርቲ እንተሃለወ ሓፋር ምዃንን ምስ ሓደሽቲ ሰባት ብፍላይ ምስ ደቂ ዓድኻ ካብ ምልላይ ምርሓቕ ኣዝዩ ጎዳኢ ምዃኑ እዩ። ስለዚ ድማየ እቲ ናይ ቀደም ሕፍረተይ ከም ዘየዋፅአኒ ፈሊጠ እናገደፍክዎ ዝኸድኩ። ኣብ ኣዲስ ኣበባ ከለና ሰላም ካብ ቤተሰብ ብዝሕወላ ገንዘብ እናተመሓደርና ብዘይ ስራሕ ኮፍ ኢልና ንውዕል እንተነበርና ኣብ ካምፓላ ግን እዚ ብዘይ ስራሕ ኮፍ ምባል ክሰልችወኒ ጀመረ። ስለዚ ድማ ንሰላም እስከ ስራሕ ነናዲ ከምዚ ኢልና ኮፍ ኢልና እንተቐፂልና እቲ ዘለና ገንዘብ ክውዳእ እዩ። ሓደሽቲ ሰባት ክንላለ ድማ ደገ ምውፃእ ስራሕ ምጅማር ጽቡቕ ይመስለኒ ኢለ ሓሳበይ የካፈልክዋ። ሰላም ግን ኣሕዋታ ዝሰደዱላ ገንዘብ እኹል ጌራ ስለ ዝሓሰበት ክትሰርሕ ኣይደለየትን። ኣነ ግን ስራሕ ክጅምር ኣንቂደ ስለ ዝነበርኩ ከም ዕድል ኣብ ሓደ ኣጋጣሚ ዝተላለኽዋ ሓደ ኤፍሬም ዝበሃል ምስኡ ስራሕ ክጅምር ሕቶ ቅረበለይ። ወላ እኳ ክፍሊቱ ውሕድ እንተነበረ ካብ ኢድ ሰብ ምጽባይ ስለ ዘጋላገለኒ ምስኡ ምስራሕ ጀመርኩ። ሰላም ወላ እኳ በቲ ስራሕ ምጅማረይ ምሳይ ተሰማማዕ ይኹን እምበር ቋንቋ እንግሊዝኛ ክንምሃር ስለ ዝተሰማማዕና ምሸት ኣብ ሓደ ናይ ቋንቋ ትምህርቲ ብሓባር ክንምሃር ጀመርና። እቲ ናይ ቋንቋ ትምህርቲ ምስ ብዙሓት መናእሰያት ደቂ ሃገርና ክንላለ ኽኢልና። ሓደ መዓልቲ ሰላም
ቁርብ ምስልቻው ተሰሚዕዋ በይን ክኸይዲ ኣነ ብገዛ ክጸንሐ ስለ ዝበለትኒ ንበይነይ ናብ ቤት ትምህርቲ ተምራሕኩ ትምህርቲ ምስ ተወድአ ካልኦት ኣብ ድሕሪት ተሪፎም እንከዕልሉ ኣነ ግና ናብ ሰላም ክምለስ ተሃዊኸ ክወፅእ ከለኹ ኣብቲ ደገ ሓደ መንእሰይ ጠጠው ኢሉ ነበረ ትርኢቱ ከዓ ካብቶም ኣብቲ ዓዲ ዝነብሩ ሰባት ፍልይ ዝበለ ኮይኑ ተሰምዐኒ ብጎባ ዓይኒ እናጠመጥኩዎ ክሓልፍ ክብል ይቕረተ ሓብተይ እዚ ቤት ትምህርቲ ቋንቋ መዓስ እዩ ዝዕፆ ኢሉ ብትሕትና ሓተተኒ ሕጂ ፋዱስ ኣኺሉ በልክዎ ክኸይድ እናሃፀፅኩ እቲ ወዲ ግን ናባይ ቅርብ ኢሉ ንሓብተይ ክፅበያ የመፅየ ደንጉየ ዝመፃኹ መሲልኒ ነይሩ ኢሉ ንሌላ እናዘርግሐለይ ፍሽኽ ምብማል ስመይ ዳንኤል ይበሃል ካብ ኣውሮጳ ንሓብተይ ክረክብን ዕረፍትን የመፅየ በለኒ ካብቲ ክላስ ሰባት ክወፁ ስለ ዝጀመሩ ብሕፍረተ ዒንተይ ናብ ታሕትና ጠመታ ሃና ይበሃል ሰናይ ሌላ በልክዎ ከም ዋዛ ምሲሉ ኣብዚ ጫውጫውታ ዝበዝሖ ከተማ ከምዚ ዝበለት ህድኣት ዘለዋ ጓል ክረክብ ኣይትፅበኹን ሻህን ተሰተና ከመይ ይመስለኪ ብዛዕባ ህይወት ካምፓላ ከዓ ቁርብ ምዕለልክኒ ኢለ ሓተተኒ ፀገም የለን ኢለ ቁጥሪ ቴሌፎን ምስ ተለዋወጥና ሓብቱ ከም ዝመፀት ስለ ዝሓበረኒ ተፈላለና ናብ ገዛ ምስ ተመለስኩን ሰላም ኩሉ ብድሕሪኣ ዝኾነ ክነግራ ጀመርኩ ኣብ ዓራት ግድም ኢላ ከም ዘይነበረት ብዛዕባ ዳንኤል ምስ ሰምዐት ግና ተንሲኣ ኾፍ እናበለት ሃና በጃኺ ዝኮ ዓብይ ዕድል እዩ ሸለል ዝበሃል ኣይኮነን ሓንቲ መዓልቲ ኣነ ምስ ተረፍኩ ብድሕረይ ዲያስፖራ ተላሊኺ ንዕስከ ሕቆፍኒ በለትኒ ብተሓጓስ ድሕሪ ምትሕቑቑ ኣብቲ ዓራት ኮፍ ምስ በልኩ ከመይ ትርኢቱ ጽቡቕ ድዩ እንታይ ልኪ ብሓቂ ካብ ኣውሮጳ ዝመፀ ድዩ ኢላ ሰላም ሕቶ ዝነበትለይ እንድዒ ኣብ ስደትን ሰብ ክትኣምን ከቢድ እዩ መሓዛይ ኣብዚ ዝቕመጥ እውን ክኸውን ይኽእል እዩ ግና ኣዝዩ ሕያዋይ ዝመስል መልክዑን ቁመናኡን ከዓ ፍሉይ እዩ በልክዋ እንድሕር ትርኢቱ ጽቡቕ ኮይንስ ናይ ብሓቂ ካብ ደገ ዝመፀ እዩ ካብኡ ብዙሕ ተጠራጠሪት ኣይትኾኒ ኢላ ሰላም ኤይንታ ብፍሉይ ስምዒት እናብርህት ኣብዚ ከተማ ክሳብ መዓስ ንበይንኸ ክትነብሪ ሎሚ ጽቡቕ ዕድል የጋጢመኪ መሓዛይ ምናልባት ናብ ኣውሮጳ ዝወስደከ ዕድል ክኸውን ይኽእል እዩ በጃኺ ሸለል ከይትብልዮ በለትኒ ብሓልዮት ኣብቲ ሃሞት እቲ ሰላም እቲ ፍሽኽታን እቲ ንዳንኤል ንምልላይ ዘርኣየቶ ሓረርታን ከም ወትሩ ንዓይ ስለ ትሓስብ ጥራይ መሲልኒ እምበር ካልእ ሕቡእ ነገር ኣለዎ ኢለ ክግምት ኣይከኣልኩን ዳንኤል ካብታ ንላለየላ ምሸት እንድሓር መዓልታዊ ክደውለለይ ጀመረ ዝበዝሐ ዕላልና ብወሳብ እዩ ነይሩ ኩሉ ንዕልሎ ኩሉ ንፅሓፎ ድማ ንሰላም መሓዛይ የርያ ነበርኩ ሓደ ምሸት ምስ ዳንኤል ብወትሳብ ክንፀሓሓፍ ከለና ከም ወትሩ ሰላም ኣብ ጥቓይ ኮፍ ኢላ ትርኢ ነበረት ዳንኤል ስእሉ ሰደደለይ ሰላም ነቲ ስእሊ ምስ ረኣየቶ ቴሌፎነይ ካብ ኢደይ መንጢላ ዒንታ ተኺላ እናጠመተቶ ሃና ኣዝኻ ዕድለኛ ኢኺ ኣዝዩ መልክዐኛ እዩ ብፍላይ ዒንቲ ክንደይ ስሕበካ በጃኻ በለትኒ ካብቲ ስእሊ ዒንታ ከይኣለየት ምስ ዳንኤል ብኢንተርነት ዕላልናን ክቕፅል ሓደ መዓልቲ ናብቲ ቋንቋ ንመሃረሉ ቤት ትምህርቲ ክመፅእ ምስ ሰላም መሓዛይ ከላልዮ ኣነ እውን ደጊመ ክሪኦ ይሓስብ ነይረ ግና ንሱ ብድሕርታ ዝተላለልናላ ምሸት ኣብቲ ከባቢ ይረአይ ነበረን ኮይኑ ግን ቀጻሊ ምድውዋል መልእኽቲ መላኸ ይቋረፀን ሓደ መዓልቲ ከምዚ ኢሉ ፀሓፈለይ ሃና ፍቓድ ከይሓተትኩ ብኣካል ክንራኸብ ደስ ስለ ዘይበለኒ ኣብቲ ቋንቋ ትመሃረሉ ቤት ትምህርቲ ክረኽበኪ ዘይመጻኹ በጃኺ ፍቓደኛ ኹኒ እሞ ኣብ ካልእ ቦታ ንራኸብ በለኒ ሰላም ነዚ ምሰንብቦቶ ሃና ከመይ ዝበለ ጨው ዘመናዊ ወዲ እዩ ርኢኺ ንዓኺ ስለ ዘኽብር ብዘይ ፍቓድ ክረኽበኪ ኣይደልየን በጃኺ ረኸብዮ መሓዛይ ከምዚ ዓይነት ሰብ ኣይርከብን እዩ ከይትኸስርዮ ኢላ ክትምሕፀነኒ ጀመረት በቲ ናታ ደፊኢት ድማ ክረኽቦ ተሰማማዕኹ ድሕሪ መዓልታት ኣብ ቀዳም መዓልቲ ምስ ዳንኤል ኣብ ሓደ ሰብ ዘይበዝሖ ጸጥ ዝበለ መናፈሻ ተረኸብና ዳንኤል ብኣካል እውን ከምቲ ብቴሌፎን ኣዝዩ ምጩው ትሕትና ዝተመልኦ ወዲ ነይሩ ሃና ብሓቂ ብኣካል ስለ ዝረኸብኩኺ ኣዝዩ ደስ ኢልኒ በለኒ ዝተሓጎሰ መስል ኣነ እውን ደስ ኢልኒ ሓቂ ሓይሽ ሰላም መሓዛይ እንተዘይትደፋፍአንስ ክረኽበካ ይምደፈርኩን በልክዎ ዓይኒ ዓይኑ ክርኢ እናተሰከፍኩ ዳንኤል ፍሽኽ ብምባል ኩሉ ግዜ ብዛዕባ ዘቕንዕት መሓዛኺ ክትዕልልኒ ነርኪ ብሓቂ መሓዛ ክትረኽብኒ ስለ ዝገበረት በዓልቲ ውዕለተያ ምስጋና የብፅሕለይኺ ኢሉ ምስ ተዋዘየለይ ቅፅል ኣቢሉ ካብኡ ሃና እንድሕር ንበይንኸ ክትረኽብኒ ትስከፍ ኮንኪ ኣብ ዝቐፅል ርክብና መሓዛኺ ሒዝክያ ክትመፅእ ትኽእል ኢኺ ኣብኡ ከለኹ እውን ይላልያ ኣነ እውን ምስ ሓፍተይ ከላልየኪ መደብ ገይረ ኣለኹ በለኒ ናይ መጀመርያ ቆፀረና
ስለዝኾነ ክብረይ ንምሕላው ኢደይ እኳ ክትንክፈኒ ይደፈረን ብልበይ ኣዝየ ተሓጎስኩ ከመይ ዝበለ ቁኑዕ ሰብ እዩ ብኣካልን ብቴሌፎንን ማዕረ በልኩ ምስ ነብሰይ ኣነ ግና ከምቲ ብቴሌፎን ደፊረ ከዕልሎ ኣይከኣልኩን ነይረ ኣብ ዝቕፅል መዓልቲ ዝነበረ ቆፀራና ከም ዝበለኒ ንሰላም ሒዘያ መፅየ ሰለስቲና ተራኸብና ሰላም እቲ ቆፀራ ናታ ክመስል ካባይ ንላዕሊ ኣዝያ ተፋሻሽላ ተፀባቢቓ ነበረት ኣብ ዙርያ ጠረጴዛ ኮፍ ምስ በልና እውን ንዳንኤል ትጥምተሉ ዝነበረት ኣገባብ ፍሉይ ነበረ ዳኒ ናብራ ኣውሮጳ እሞ ከመይ እዩ ብሓቂ ከምቲ ንሰምዖ ብብዝሒ ስራሕ ዝተበሳጨኹም ዲኹም ናፍቆት ካልእ ፀቕትን ዝተመልአ ድዩ ወይስ ካልእ ጥዑም ነብራ ኣለዎ እዩ ኢላ ሓተተቶ ፀጉራ ብኢዳ እናስተኻኸለት ኩሉ ነገር ንዕኡ ንምስሓብ እያ ትፅዕር ነይራ ነዚ ምስ ዝተወዓልኩ ወላ እኳ ይኣምና እንተኾንኩ ቁሩብ ግን ፍርሒ ክስምዐኒ ጀሚሩ ነበረ ዳንኤል እውን ካብ ንመፅእ ኣትሒዙ ንዓይ ገዲፉ ናብኣ ምጥማት ኣብዚሑ ነበረ ሕጂ እውን ናብኣ እናጠመተ ኣብ ስደት እንታይ ጥዕማ ኣሎ ኢልኪ እኺ ግና ደሓንዩ እንተገደደ ሙሉእ ሰላምን ናፅነትን ኣለዎ ኢሉ መለሰላ ኤይንቱ ካብ ኤይንታ ኣይለቐቐንን ሰላም ክትሓትት ንሱ ባሂልዎ ክምልስ ኣነ ኣብቲ ጠረጴዛ ዘየለኹ ኮይኑ ክስምዐኒ ጀመረ ምናልባት ኣዝየ ከም ዝፈትዋ ስለ ዝነገርክዎ ክቐርባ ይደሊ ይኸውን ኢለ ንነብሰይ እንዳሓሰኹ ውሽጣዊ ሰላማይ ክሕልዎ ፈተንኩ ግና እቲ ሓቂ ክንየት ዝሓስቦ ካሊእ ነይሩ ድሕሪ 2 ሰሙን ዳንኤል ናይ ዕረፍቲ ግዚኡ ክውድእ መዓልታት ጥራይ ተሪፍዎ ነይሩ ክሓስቦ ከለኹ ድማ ከም ፍቑራት መጠን ኣብዘን ዝተረፈ ሒደት መዓልታት ቀጻሊ ክንራኸብ ይግብአና ነይሩ ግና ይገበርናዮን ዳንኤል ካብ መዓልቲ ናብ መዓልቲ እናረሓቐ መፀ ብተወሳኺ ምስ ሓፍተይ ከላልየኪ ኢልኒ ዝነበረ ረሲዑ ወዲ ወላ ሓሳቡ ቀይሩ ኣይፈለጥን ኣየላለየንን ስለምንታይ ከምኡ ከም ዝገበረ ክሓቶ ደልየ ነይረ ግና ከም ጓል ሄዋን መጠን ሕፍረት ሒዝኒ ምስ ሓፍቲ ካላልየኒ ወይ ንምንታይ ዘይንራኸብ ክብሎ ይደፈርኩን እዚ ሓሳብ እዚ ግን ጭንቀት ገይርለይ ዕረፍቲ ክኸልኣኒ ጀሚሩ ነበረ ብተመሳሳሊ መሓዛይ ሰላም ባህርያታ እናተቐየረ መፀ ምስ ዳንኤል ካብ ዘላልያ እንድሓር ናብቲ ብሓባር ንምሃሮ ዝነበርና ናይ ቋንቋ ትምህርቲ ምኻድ ኣቋረፀቶ እቲ ዝገደደ ግን ቅድሚ ሕጂ ገይራቶ ዘይትፈልጥ ዘይኣመላ ኣብ ደገ ምሕዳር ኣብዝሕት እዚ ተግባር እንክደጋገም ኣበይ ክትሓድር ዘለኺ እዚ ለውጢ እንታይ እዩ ኢለ ብሻቁሎት ምስሓታ ዘይዕጉብ ምኽንያታት ትህበኒ ነበረት ሓደ ምሸት ከም ልሙድ ንበይነይ ናብቲ ናይ ቋንቋ ትምህርቲ ኸድኩ ኮይኑ ግን እቲ መምህር ስለ ዘይመፀና ኣቐዲመ ናብ ገዛ ተመለስኩ እታ ምሸት እቲኣ ናይቶም ሰላመይ ዘሪጎም ዝቐንዩ ሕቶታት ኩሉ መልሲ ዝረኸብኩላ ህይወተይ ድማ ንሓዋር ዝተቐየረት ምሸት ነበረት ብመፍትሕ ገይረ ማዕፆ ከፈትኩ ናብ ውሽጢ ምስኣተኹ እቲ ዝረኣኽዎ ክእመን ዘይክእል ሓሲበዮ ዘይፈልጥ ትርኢት እዩ ነይሩ ኣብታ ንእሽቶ ገዛና ኣብታ ፀባብ ዓራትና ዳንኤልን ሰላምን ኮቦርታ ተሸፊኖም ብሓባር ደቂሶም ረኸብክዎም ብርሃፅ ተጠላቂዮም እቲ ጉዳይ ፈፂሞም ኣብ ዕረፍቲ ከም ዝነበሩ ዘየጠራጥር ነይሩ እዝን ክርኢ እንታይ ክብል ኣብታ ኣፍ ደገ ተዓኒደ ተረፍኩ ዳንኤል ሃንደበት ምስ ረኣየኒ ወላ ሓንቲ ስምባደ ወይ ሕንከት ኣይረኣየን ምንም ከም ዘይተፈጥረ ኣብ ውሽጢ ኮቦርታ ኮይኑ ክዳውንቱ ምስ ተኸድነ ኣብ ዓራት ኮፍ ኢሉ ኣብ ዓይንተይ እናጠመተ ሃና ንሰላም መሓዛ ከም ዝረኸብክዋ ካባኸን ላዕለ ከም ዘፍቀርክዋ ትረዲእኒ ኢሎ ከም ዋዛ ዝተዛረበን ቃላቱን ውሽጠይ ዘቑስላ ነበራ እቲ ዝኸፍአ ግን ናይ ሰላም ግብረ መልሲ እዩ ነይሩ እታ ልዕሊ ሓፍተይ ስሪያ ዝነበርኩ መሓዛይ ኣብ ክንዲ ብሕፍረት ርእሳ ተድንን ወይ ይቕረታ ተሓትት ሃና ይቕረታ ክትንሓትት ከይትፅበይ በለትኒ ብድፍረት ንሱ ንዓይ የፍቂሩ ፍቕሪ ድማ ብለመና ዘይኮነስ ብምርጫ እዩ ዝመፅእ ኣብ ነፃነት እዩ ዝፀንዕ ከምቲ ዝበለክ ዳንኤል ንዓይ መሪፅኒ በቃ ንስኹ እውን ሓደ መዓልቲ ብሓቂ ዘፍቅረክ ሰብ ክትረኽቢ ይምነየልኪ ኢላ ክልቲኦም ካብቲ ገዛ ራሕሪሖም ንወፂኦም ከዱ እቲ ምስ ሰላም ኣብ ግዜ ንእስነትናን ህፃነትናን ዘሕለፍናዮ ኣብ ስደት ዝተጓዓዝናዮን ዘሕለፍናዮን መሪር ጉዕዞ ዝተኸፈልናዮ መከራ ኩሉ ትርጉም ኣልቦ ከም ዝኾነ ኮይኑ ተሰምዐኒ ድሕሪ እቲ ዘጋጠመ ጥልመት ህይወተይ ትርጉም ኣልቦ ኮይኑ ክስምዐኒ ጀመረ ሰብ ፀሊኤ ካብ ኩሉ ተነፂለ ኣብታ ፀባብ ክፍለይ ተዓፅየ ለይተን መዓልትን ብንብዓት ኣሕለፍክዋ እቶም ኣብ ናይ ቋንቋ ትምህርቲ ዝፈልጡኒ ኣብ ስራሕ ዝፈልጡኒ ድሃየ ጠፊእዎም ይድውለለይ ነበሩ ኣነ ግና ንወላ ሓደ ክምልስ ዓቕሚ ኣይነበረንን ውሽጠይ ቆሲሉ ሕልናይ ድማ ብክሕደት ተደቂሱ ነበረ
ድሕሪ ሓደ ሰሙን ኣቢሉ ይኸውን ኣብ ኣጋምሸት ማዕጾ ተኳሕኮሐ ካብ ዓራተይ ትንስኤ ማዕጾን ክኸፍት ሰላም ነበረት ወላ ሓንቲ ከይተዛረብክዋ ተመሊሰ ኣብ ዓራተይ ደየብኩ ሰላም ናብ ውሽጢ ምስ ኣተወት እቲ ቅድሚ ሰሙን ጀህራን ትዕቢትን ዝነበራ ጓል ዘይኮነትሲ ሞራላ ዝወደቐ ውሽጣ ዝተሰብረ ጓል ትመስል ነበረት ኣብ ወሰን ዓራት ኮፍ ምስ በለት እቲ ዘጋጠማ መሕዘኒ ነገር ክትነግረኒ ጀመረት ሃና ዳንኤል ዕረፍቱ ወዲኡ ሎም ለይቲ ናብ ሃገሩ ክበርር እዩ ኢላ ዘረባ ምስ ጀመረት ክሰምዓ ኮነ ክሪኣ ስለ ዘይደለኹ ገፀይ ናብ ካልእ ሸነኽ ገይረ እዝኒ ክህባ ይደለኹ ነይረ ሕንቕንቕ እናበለት ንዓኺ ይኹን ንዓይ ኣየፍቅረናን ነይሩ ንሱ ኣብ ዝቕመጠሉ ሃገር ሓዳርን ቆልዓን ዘለዎ ሰብ እዩ ናብ ካምፓላ ንዕረፍቲ ንምዝዋርን ንምሽርማጥን ጥራይ ይመፅዩ ኣብዚ ሓብቲ ትበሃል ይብሉን ኢላ ክትነብዕ ምስ ጀመረት ግን ገፀይ ናብ ኣመሊሰ እዝኒ ክህባ ጀመርኩ ሰላም ንብዓታ ደሪዛ ብኒሕ ክትዛረብ ቀጸለት ናብ ናይ ቋንቋ ቤት ትምህርቲ ዝመጽእ ዝነበረ ሓፍቱ ንምርካብ ዘይኮነስ ከምዚ ኸማና ዝበላ ስደተኛታት ኣዋልድ ንምህዳን ጥራይ ነይሩ ንዓኺ ምስ ተላለየክ ድማ ንስኺ ምስኩን ኮንክ ስለ ዝጽናሕኽዮ ክጎድኣኪ ሕልንኡ ኣብይዎ ነይሩ ምሳይ ምሰላለኽዮ ንዓይ ምስ ረኸበ ግና በጃ ገይርኒ እዚ ኩሉ ሎሚ ምሸት ናብ ዓዱ ክምለስ ከሎ ባዕሉ ዳንኤል ይነገርኒ ከም ኣመንዝራ ተጠቂምለይ ገዲፍኒ ኸይዱ ኢላ ኩሉ ብዝርዝር ገለጸትለይ እዚ ዘይእመን ሓቅን ክሰምዕ ክሓዝን ድየ ክሕጎስ እሰይ ገበረክ ድየ ክብላስ ከፃናንዓ እንታይ ከም ዝብል ሓርቢትኒ ስቑ ኢለ ተዓዘብኩ ክልቴና መጻወት ናይ ሓደ ጠላምን ተንኮለኛን ሰብ ጥራይና ነርና ሰላም ንእግረይ ሒዛ የቕረታ ክትሓተኒ ኸላ ካብታ ናይ ሓንቲ መዓልቲ በደላ እቲ ዝገበረትለይ ጽቡቕ ከም ዝበዝሕ ሓሲበ ኸኣ ብወንቡ ኣብ ውሽጠይ ዝነበረ ናይ ጽላእ ሓዊ ክጠፍእ ጀመረ ሕጂ ክልቴና መሓዙት ተመሊስና ብሓባር ነብር ኣለና እቲ ዘጋጠመ ኩሉ ነገር ንጽቡቕ ምዃኑ ኣሚኖልየ ሓደ ነገር ክንስእን ከለና ኣምላኽ ዝበለጸ ነገር ክህበና ምዃኑ እየ ዝኣምን መሓዛይ ምስ ኣፍቃርየይ እንተዘይትላለ ነይራ እቲ ሕማቕ ኣብ ርእሰይ መውዓሊ ነይሩ ክፉእ ወሪድኒ ኢልካ ኣይተማርር ካብኡ ዝኸፍእ ከይመፀካ ከም ዝበሃል ኩሉ ዘጋጠመካ ሕማቕ ነገር ካብ ዝኸፍእ ሕማቕ ነገር ንኸድሕነካ ክኸውን ስለ ዝኽእል ተቐዳዲምካ ናብ ውሳነ ከይተኣቱ ተፈጸመ ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን ናይ ሎሚ ትሕዝቶና ነዚ መስል ነይሩ ክሳብ መወዳእታና ምሳና ስለ ዝጸናሕኩም እናመስገንኩ ቅድሚ ምፍላይና ግን ሓንቲ ሕቶ ንዓኹም ንሰማዓት ክገድፍ ሃና ንሰላም ብኡንቡ ይቕረታን ሕድገትን ንምግባራ ከም ቀደም ምሳኣ ክትቅመጥ ምውሳና ቁኑዕ ዶ ትብሉ ወይስ ጌጋ እዩ ምሕዝነተን ከም ቀደሙ ቅጽል ይኽእል እዩ ኢልኩም ከተሓስቡ ዶ ምኽንያቱ እምነት ዓንዲ ኩሉ ነገር ስለ ዝተሰብረ كعتقل كلا تعرفت مسيلو النحناخت نحافت كي يحلف كنا في خب منفيت لمن دعيتي إذا كله رفيت ولدنيا أكب مسبلة صباح مرعسون ديو حغلة عبيت وراي سبح تلام تراي زي من كارنا بالاشي تراي كندعل الجنين وحميتا صبح نقول رئي سالستا التنتاي كبلو ندبا سالستا نرئي سالستا انتاي كبلو عبت تسلم حسويله زيت صبعكي كدلي كندي تحنا خويله تصايك خللي مثلا وش تخلو صعدا خي بلالي مثلا وش تخلو صعدا خي بلالي مثلا وش تقله صعدا في بلالي
مقرباي حازت زخون على ترقبلتا شامنو زبلالا مصوب سكيمن شامنو زبلالا سراي زحت مالا دفئن حتى لا مير كنت مرعت بغيكي انبزا وراي كنت حاميم كليكي يولازا توارد نايلوم سبقزا توارد نايلوم كوريوم سبقزا بخور عركي قويلا مس عمري مستقوبز ماي بيت عند داس زترر مرعت كحيليلو امنتا زحدره انتاي فديتوم عرهيب كعر مرعت كحيليلو امنتا زحدره انتاي فديتوم عرهيب كعر سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتق الكلاب تعرفت مسيلو النحناخت نحفت كي يحلف كنا في خب منفت لمن دا ايتي زكلو غرفت ولو دنيا اكب مسبله صباح مرعسون انديو حخله ابيت وراي سبح تلام تراي زي من كارانا بالاشي تراي كند على الجنينو حميتا صباح نقول رئيب سالستا أتنتاي كبلو اندباب سالستا نرئيب سالستا انتاي كبلو تنتاي كبلو توم اندباب سالستا نرئيب سالستا انتاي كبلو